Welcome back, my friend. Now we are going to learn about እዚኣቶም፣ እዞም፣ እዛ። እዞም፣ እዚኣቶም፣ and pay attention how I use them in sentences. እዚኣቶም፣ እዞም፣ እዛ። እዚኣቶም እንዳ ኣማን እያቶም። እዚኣቶም እንዳ ኣማን እያቶም። These are Aman's. እዞም ቆልዑ፣ እዞም ቆልዑ ደቂ ኣማን እያቶም። These children are Aman's. እዞም ቆልዑ ደቂ ኣማን እያቶም። እዞም ቆልዑ ደቂ ኣማን እያቶም። እዛ ሰበይቲ ሰይቲ ኣማን እያ። እዛ ሰበይቲ ሰይቲ ኣማን እያ። This woman is Aman's wife. Let's read them together. እዚኣቶም እንዳ ኣማን እያቶም። እዚኣቶም እንዳ ኣማን እያቶም። እዚኣቶም እንዳ ኣማን እያቶም። These are Aman's. እዞም ቆልዑ ደቂ ኣማን እያቶም። እዞም ቆልዑ ደቂ ኣማን እያቶም። እዞም ቆልዑ ደቂ ኣማን እያቶም። These children are Aman's. እዛ ሰበይቲ፣ እዛ ሰበይቲ ሰይቲ ኣማን እያ። እዛ ሰበይቲ ሰይቲ ኣማን እያ። This woman is Aman's wife. This woman is Aman's wife. So understand this. እዞም ቆልዑ፣ እዛ ሰበይቲ፣ እዞም ቆልዑ፣ ቆልዑ is noun. It follows it. እዞም ቆልዑ። ሰበይቲ is a noun too. እዛ ሰበይቲ፣ እዛ ሰበይቲ ሰይቲ ኣማን እያ። እዞም ቆልዑ ደቂ ኣማን እያቶም። These children are Aman's. እዛ ሰበይቲ ሰይቲ ኣማን እያ። This woman is Aman's wife. In this part, we are going to learn about እተን፣ እቲኣተን፣ and እሳተን። እሳተን። እቲኣተን፣ I mean፣ እተን ኣጣል እንዳ ኣማን እያተን። እተን ኣጣል፣ እዘን ንሪኤን ዘለና በዚ ዘለዋ፣ እተን፣ እተን ኣብዚ ዘለዋ፣ እተን ኣጣል እንዳ ኣማን እያተን። Those goats are Aman's. እቲኣተን፣ እቲኣተን ኩላተን ናታቶም እያተን። እቲኣተን ኩላተን ናታቶም እያተን። Those all are theirs. እሳተን ናታትኩም ኣይኮናን። ናታትኩም፣ ናታትኩም ኣይኮናን። They are not yours. ናታትኩም ኣይኮናን። እቲኣተን ኣጣል እንዳ ኣማን እያተን። Those goats are Aman's. እቲኣተን ኩላተን ናታቶም እያተን። Those all are theirs. እሳተን ናታትኩም ኣይኮናን። They are not yours. They are not yours. And here I want to mention እዚኣተን means this. እዚኣተን ኣንስቲ እያተን። These are women. እዚኣተን ኣንስቲ እያተን። These are women. Let me repeat it. እዚኣቶም፣ እዚኣቶም እንዳ ኣማን እያቶም። These are Aman's. እዞም ቆልዑ ደቂ ኣማን እያቶም። These children are Aman's. እዛ ሰበይቲ ሰይቲ ኣማን እያ። This woman is Aman's wife. እዚ ኣቶም፣ ሶሪ፣ እዚ ኣቶም፣ እዞም፣ እዛ፣ እዚኣቶም እንዳ ኣማን እያቶም። These are Aman's. እዞም ቆልዑ ደቂ ኣማን እያቶም። እዞም ቆልዑ ደቂ ኣማን እያቶም። These children are Aman's. እዛ ሰበይቲ ሰይቲ ኣማን እያ። This woman is Aman's wife. እተን ኣጣል እንዳ ኣማን እያተን። እተን ኣጣል እንዳ ኣማን እያተን። Those goats are Aman's. እቲኣተን ኩላተን ናታቶም እያተን። Those all are theirs. እሳተን ናታትኩም ኣይኮናን። እሳተን ናታትኩም ኣይኮናን። They are not yours. They are not yours. እዚኣተን ኣንስቲ እያተን። እዚኣተን ኣንስቲ እያተን። እዚኣተን ኣንስቲ እያተን። These are women. Thank you for watching. See you in the next video.